سلين سليخمن مويتو ግን ሞይቱ ኸዓ አይተረፈን ሕያው እግዚአብሔር ይመስገን ቀደም ርሑቃት ዝነበርና አብሮሚዮንኩም ይሉሎ ክርስቶስ ግን እንታይ ኢሉ አቅሪቡና እግዚአብሔር ይመስገን ቀደም ከምቲ ድሓለፈ ሻሚ ጠቕሶ ነይሩ ናይ ነፍስ ወከፍ ሓጢያት ነቲ ካህንሲ መምስ ነገርዎ ከከይዱ ደም የፍስስ ነይሩ ብደም ዝተጣላቂዮም ነይሮም ይብለና ነይሩ نحنا وناب جزاهم ونستنت نيرنا مصدقي زاتنا صنع سلازنبرنا مالتي እግዚአብሔር ይመስገን لو مگن بدم مطلق አይለን حانسانا حوارن ክርስቶስ ሞይትልና ቀደም ርሑቃት ዝነበርና ክርስቶስ ታገሩና ቀረባ ገሩና እግዚአብሔር ይመስገን ድሓር ኣብቲ ታሕቲ ድማ እንታይ ኢሉ እግዚአብሔር ይመስገን ንሱ ናብ ሰማይ ዓሪጉ አቤማን አምላኽ አሎ ንዑኡ መላእክት ስልጣናትን ኃይለታትን ይግዝእዎ አለው ናብ ሰማይ ዓሪጉ ሞይቱ አይተረፈን ማለቲ ህያዊ እግዚአብሔር ይመስገን ስለይ ሞይቱ ኸ አይተረፈን ህያዊ ስለዚህ ንሕናውን ሞይትና ይንተርፈንና ኣብ ሰማይ መንግስት አለና ህያዋን ክንከውንና እግዚአብሔር ይመስገን ስለዚህ በዚህ ሐሳብ እዚ ሃሌሉያ ቀረባ ጌርካ ንኽንብልና ብዝሕ ምሕረትካ አቅሪቡ ንኽንብልና ቀደም ጥፉአት ዝነበርና ክርስቶስ ግን ኣብ ክንዳና ሞይቱ ክርስቶስ ግን حارنت يبونا እግዚአብሔር ይመስገን በዚህ መንፈስ ዝኽነ ምልኺና ሃሌሉያ ሃሌሉያ እስከ አምልኽዎነ ዝጎይታ ዘ ሃሌሉያ ስለኻ ዝሞተልካ ስለኽ ዝሞተ ስለይ ዝሞተ ርሑቕ ክነሰይ ስቀረባ ዝገበረኒ እግዚአብሔር ሃሌሉያ ሃሌሉያ ቀረባ ገይሩ ንብዝሕ ምሕረቱ አቅሪቡኒ አየኽ እንደያዕብ ምሕረቱ ሃሌሉያ ሃሌሉያ እስከ አመስግን ወሐንሳፍ ስለዝሞተልኩም ኢየሱስ ዕዳና ስለዝኸፈሎ ሃሌሉያ እዝና ምልኾ አምላኽ ሞይቱ አይተረፈን ህያዊ ኣብ ሳልስ ዝተንሰ እግዚአብሔር ይመስገን ሃሌሉያ ሃሌሉያ ኢየሱስ ቀረባ ጌርካኒ ኢየሱስ ጥፉእ ዝነበርኩ ሃሌሉያ ቀረባ ጌርካኒ ብዝሕ ምሕረትካ አቅሪቡኒ ሃሌሉያ ኢየሱስ ቀረባ ጌሩኒ ብዝሕ ምሕረቱ አቅሪቡኒ ቀረባ ጌሩኒ ብዝሕ ምሕረቱ አቅሪቡኒ ቀረባ ጌሩኒ ብዝሕ ምሕረቱ ቀረባ ጌሩኒ ቀረባ ጌሩኒ ብዝሕ ምሕረቱ አቅሪቡኒ ቀደም ርሑቕ ዝነበርኩ محرته جن أقربني محرته جن أقرب أبرخت دويلك زمر أبرخت دويلك محرته ينزل قريبني محرته ينزل بتيح قدم رحوق زنبركم محرته جن أقربني أبرخت دويلك أبرختي دويلك زمر محرته ينزل أرى قدم رحوق زنبركم قدم رحوق زنبركم محرته جن أقربني
برختي دويلك زمر محرته يونزبي عبيت عبيت هاللويا عبيت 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 محرته قدم طفوق زنبركو يسوس جناب كنداي مويتو هاليلويا هاليلويا قدم طفوق زنبر أب كنداي جن يسوس مويتو قدم طفوق زنبركو قدم طفوق زنبر أب كنداي جن يسوس مويتو أب كنداي جن يسوس مويتو زي قبعني يبوني تفغر واقع خفيل اللي بدمو واقع خفيل اللي بدمو زي قبعني يبوني تفغر زي قبعني يبوني أبقعني نعدم مرعاو أبقعني نعدم مرعاو أبيت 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 محرته أبيت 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 محرته زلعالمي محرته هاليلويا الراس زي طفأنا تقوي هاليلويا محرته نزل عالمي هاليلويا نزل عالمي محرته هاليلويا
نزل عالمي ومحرتك عنقي هو يجمر سالقا أبزيك الرب برهان تنبر لو هاتك ذكيرك زمر نزل عالمي ومحرتك عنقي هو يجمر سالقا أبزيك الرب برهان تنبر لو هاتك ذكيرك نزل عالمي محرتك هاللويا محرتك عنقي هو يجمر سالقا أبزيك الرب برهان تنبر لو هاتك ذكيرك نزل عالمي ومحرتك عنقي هو يجمر سالقا أبزيك الرب برهان تنبر لو هاتك ذكيرك بمحرت عزيخة عنقي هو يجمر سالقا أبزيك الرب برهان تنبر لو هاتك ذكيرك بمحرة عزيخة عميقة سمعيات فتحو سهلخة نزل عالم مايت قيامن نحور وايت دربين نزل عالمي ومحرتك عنقي هو يجمر سهلخة أبزيك الرب برهان تنبر لو هاتك ذكيرك زمر نزل عالمي ومحرتك عنقي هو يجمر سالخا أبزيك الرب برهان تنبر لو هاتك ذكيرك زمر هاللويا هاللويا محرت كان سالخان هاللويا نزل عالمي محرت كان سالخان نزل عالمي مو باهنا بلني أنا أزمرو محرت كان سالخان نزل عالمي مو باهنا بلني أنا أزمرو محرت كان سالخان نزل عالمي مو باهنا بلني أنا أزمرو أزمرو سالخان نزل عالمي مو باهنا بلني أنا زمرو محرت كان سالخان نزل عالمي مو أنا باهنا بلني أنا زمرو ኢየሱስ ገና ለውም የእጄን ሰንሰለት በጠሰው ተመስገን ልበል ልቀኝለት በእግሩ ስር ልውደቅ ልስገድለት ይሄው ማነሰበት አዳኝ ኢየሱስ ሃሌሉያ አዳኝ ኢየሱስ ገና ነው የእጄን ሰንሰለት
በጠሰው ተመስገን ልበል ተመስገን ልበል ልቀኝለት እግሩ ስልውደቅ ማነሰበት ሃሌሉያ ልስገድለት ይሄም ማነሰበት ኧረ ስገድሉ ልስገድለት ይሄም ማነሰበት ልስገድለት ይሄም ማነሰበት ሃሌሉያ እስከ እልልታ ነዝጎይታ ሃሌሉያ እስከ ዘምሩ ሃሌሉያ ዘምር ይብላንላ ውስጣይ ሃሌሉያ ከዘምሬ ሃሌሉያ ዘምር ዘምር ይብላንሎ ከዘምረሎ ዘምር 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 ይብላንሎ ከዘምረሎ علل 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 ይብላንሎ عللሎ علل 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 ይብላንሎ علل زلل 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 ይብላንሎ ከዘለሎ زلل زلل ይብላንሎ قدر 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 يبلنلو قدرلو قدر قدر يبلنلو قدر زمر زمر هاللويا زمر زمر يبلنلو زمرلو علل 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 يبلنلو علل زلل زلل هاللويا زلل زلل يبلنلو زللو قدر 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 يبلنلو زمر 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 يبلنلو زمر علل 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 يبلنلو علل زلل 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 يبلنلو زللو قدر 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 يبلنلو زمر زمر هاللويا زمر زمر يبلنلو زمرلو علل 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 يبلنلو علل زلل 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 يبلنلو زلل قدر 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 يبلنلو قدرلو كزمردو توصلي كزمردو كعللدو توصلي كعللدو فقر يسوسي أوشتي أتيو أبعطات انتي وانتريتو ينددنلو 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 آي كالكون كتممو ينددن ينددنلو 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 آي كالكون كتممو كزمردو كزمردو توصلي كزمردو كعللدو كعللدو توصلي كزمردو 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 توصلي كزمردو كعللدو كعللدو توصلي فقر يسوسي فقر يسوسي أوشتي أتي أبعطات انتي أبعطات انتي وانتريتو ينددنلو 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 آي كالكون كتممو ينددنلو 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 آي كالكون كتممو سلازة زمر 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 يبلنلو كزمرلو علل علل يبلنلو كعلللو زلل زلل يبلنلو كزللو قدر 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 يبلنلو
يخنس بويتا زقت ببتري سلطان طلبات كله زقزق علي سم يسوس لعلي بللي سم እግዚአብሔር بروح نطلعي زقت ببتري سلطان طلبات كله زقزق علي سم يسوس لعلي بللي سم እግዚአብሔር بروح نطلعي زقت ببتري سلطان طلبات كله زقزق علي سم يسوس لعلي بللي سم እግዚአብሔር أنا نطلعي زقت ببتري زقت ببتري سلطان طلبات كله زقزق علي سم يسوس لعلي بللي سم እግዚአብሔር بروح كأنت هاللويا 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 انت ያለው በትር ቃልዕሊ ዝብል ሃሌሉያ ኢየሱስ ኃይለይ ኢየሱስ ኃይለይ ኢየሱስ መንግሥተይ ንሱ ጽንዓተይ ንሱ መስሙ بسሙ ወጤ ካብ ዓዘቕቲ ፌራ ኣሰጋጊሩኒ ናብ ናይ ሃሌሉያ ናብራ بسሙ ወጤ ካብ ዓዘቕቲ ፌራ ኣሰጋጊሩኒ ናብ ናይ ሃሌሉያ ናብራ ንጸላኢ ዝቕጥቅጥ ብበትረይ ስልጣን ጸልባት ኩሉ ስም ኢየሱስ ስም እግዚአብሔር ንጸላኢ ዝቕጥቅጥ ብበትረይ ስልጣን ጸልባት ኩሉ ዘግዛእ ኣለይ ስም ኢየሱስ ልዕል በለለይ ስም እግዚአብሔር ውለታው እጅግ ብዙ ነው አልችልም በቃል ልገልጸው ተመስገን ብቻ ልበል ውለታው እጅግ ብዙ ነው አልችልም በቃል ልገልጸው ተመስገን ብቻ ልበል ውለታው እጅግ ብዙ ነው አልችልም በቃል ልገልጸው ተመስገን ብቻ ልበል ውለታው እጅግ ብዙ ነው
ብዙ ነው አልችልም በቃል ልገልጸው ተመስገን ብቻ ልበለው ሞይትካ አይተረፍካን ሞይትካ አይተረፍካ ኢየሱስ ሕያው ኢየሱስ ሕያው ሞይትካ አይተረፍካን ሞይትካ አይተረፍ ኢየሱስ ሕያው ኢየሱስ ኧረ ሞይቱ ይተረፈን ሞይትካ አይተረፍካን ሞይትካ ኢየሱስ ኢየሱስ ሕያው ኢየሱስ ሕያው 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 ሁሉ ጊዜ ሕያው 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 ሁሉ ጊዜ ሕያው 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 ሁሉ ጊዜ ሕያው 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 ለዘላለም ኧረ ሕያው ሃሌሉያ ሕያው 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 ሁሉ ጊዜ ሕያው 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 ለዘላለም ሕያው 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 ሁሉ ጊዜ ሕያው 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 ለዘላለም ሃሌሉያ አምላክና ሕያው እነዚህ ቦታ ሃሌሉያ ሓይሊ ሞታ የጽንዓካን ሓይሊ ሞት ሒዙ ኣየጽንዓካን መቓብር ድማ ኣይወሓጠካን ሓይሊ ሞት ሒዙ ኣየጽንዓካ መቓብር ድማ መንግስቲ ጸልማት ኣፈራሪስካ ኣብ የማን ኣምላኽ ተቐሚጥካ ኣለኻ መንግስቲ ጸልማት ኣፈራሪስካ ኣብ የማን ኣምላኽ ተቐሚጥካ ኣለኻ ሕያው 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 ኩሉ ጊዜ ሕያው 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 ለዘላለም ሕያው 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 ኩሉ ጊዜ ሕያው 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 ሃሌሉያ ሕያው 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 ኩሉ ጊዜ ሕያው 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 ለዘላለም እስከ እልልታ ሃሌሉያ ሽምሸባ እስከ ሃሌሉያ ሽክባ ዘለዎ ሃሌሉያ ኣብቲ ተወዲኡ ምስ ተባህለ እግዚአብሔር ግን ደበኽ በለ ናተይ መወዳእታ ናቱ ግን ኮይኑ መጀመርያ እስከ ሽምሸባ ኩልና ሃሌሉያ ኣብቲ ተወዲኡ ምስ ተባለ እግዚአብሔር ግን ኣሽዑ ደበኽ በለ ኣብቲ ተወዲኡ ምስ ተባለ እግዚአብሔር ግን ኣሽዑ ኣብቲ ተወዲኡ ሃሌሉያ ኣብቲ ተወዲኡ ዝተባለ እግዚአብሔር ግን ኣሽዑ ደበኽ ኣብቲ ተወዲኡ ምስ ተባለ እግዚአብሔር ግን ኣሽዑ ናተይ መወዳእታ ናቱ ግና ኮይኑ መጀመርታ ናተይ መወዳእታ ናቱ ግና ኮይኑ መጀመርታ ናተይ መወዳእታ ናቱ ግና ኮይኑ መጀመርታ ከመይለ ተመስግኖ ውዕለታኡ በዚሑለይ እስከ ውዕለታ ዘለው ከመይለ ተመስግኖ ውዕለታኡ በዚሑለይ ከመይለ ተመስግኖ ውዕለታኡ በዚሑለይ ሓደ ክልተ ሰለስተ ኢለ ጀሚረዮ ምቕፃር
مغطارو جناس إليو حدك تسلسيلة جميريو أوه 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 مغطارو جناس حدك حدك تسلسيلة جميريو أوه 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 مغطارو جناس أنت توديو مستمالة እግዚአብሔር ግን አሽዑ አረምት ተወዲዩ مستمالة أنت توديو مستمالة እግዚአብሔር ግን አሽዑ ናተይ መወዳታ ናቱ ግን አኸይሉ መጀመርታ ናተይ መወዳታ ናቱ ግን አኸይሉ መጀመርታ كميلة كمسكنة وعلتاو تنزيع الليمو كميلة كمسكنة وعلتاو تنزيع الليمو وعلتاو تنزيع الليمو حدك انت سلسيلة جميريا اوه مغطارو جلاسي ليو عدك تسلسيلة جميريا اوه مغطارو جلاس مغطارو جلاسي ليو مغطارو جلاسي ليو هاللويا مغطارو جلاسي ليو الالتاس كزلو هاللويا قطرنا ينودونينا هاللويا نا እግዚአብሔር ውዕለት ሃሌሉያ መወዳታ የብሉን ሃሌሉያ አለ خلታይለ ተጀመርኩ ሃሌሉያ ውዕለታው ከመይለ خገልጾ እስከ እልልታ ዘለዎ ሃሌሉያ حاجة خلت سلسة انت جمركو كقطرون ايكن يسوس نعاس كشبشبا حاجة خلت سلسة انت جمركو كقطرون ايكن يسوس نعاس حاجة خلت سلسة انت جمركو كقطرون ايكن يسوس نعاس حاجة خلت سلسة تجمركو كقطرون ايكن بزح يسوس نعايز قبرو بزح يسوس نعايز بزح هاللويا بزح يسوس نعايز قبرو بزح وعلتها هاللويا وعلتها كميلك قلتو انت قلتكو كزمر اللدو وعلتها كميلك قلتو انت قلتكو كزمر وعلتها كميلك قلتو انت قلتكو كزمر اللدو كعلل اللدو كتعالدو كشمشبالدو كزمرالدو كعللالدو كتعالدو كشمشبالدو هاللويا بلا صاروخات كاي كلنا هاللويا بمدرة بدا قايد خلقون السرير ومساي هاللويا بلا السبخات كحلف كلخو بمدرة بدا كخيد بلا السبخات كخيد كلخو بمدرة بدا بلا السبخات كحلف كلخو بمدرة بدا كخيد يسوس كلا مساينرو بإيدي حزو أسالي لندو
ኢየሱስ ግና ምሳይ ነይሩ ምሳይ ነይሩ ብኢዳይ ሒዙ ኣሳሊ ሓደ ክልተ ሰለስተ እንተጀመርክዎ ክገልጾ ክቆጥሮ እውን ኣይክእልን ኢየሱስ ንዓይ እስካኹልና ብሓባር ሓደ ክልተ ሰለስተ እንተጀመርክዎ ክቆጥሮ እውን ኣይክእልን ኢየሱስ ንዓይ ብዙሕ ብዙሕ ሃሌሉያ ብዙሕ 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 ኢየሱስ ንዓይ ዝገበሮ ብዙሕ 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 ኢየሱስ ንዓይ ብዙሕ ብዙሕ ሃሌሉያ ብዙሕ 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 ኢየሱስ ንዓይ ዝገበሮ ብዙሕ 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 ኢየሱስ ንዓይ ውዕለታኡ ከመይለ ክገልጾ እንተገለጽክዎ ክዝምረሉ ዶ ውዕለታኡ ከመይለ ክገልጾ እንተገለጽክዎ ክዝምረሉ ዶ ክዝምረሉ ዶ ክዝምረሉ ዶ ክዕልለሉ ዶ ክዕልለሉ ዶ ከተቕዓሉ ዶ ከተቕዓሉ ዶ ክሽብሽበሉ ዶ ክሽብሽበሉ ዶ ክዝምረሉ ዶ ክዝምረሉ ዶ ክዕልለሉ ዶ ክዕልለሉ ዶ ከተቕዓሉ ዶ ከተቕዓሉ ዶ ክሽብሽበሉ ዶ ክሽብሽበሉ ዶ ተግባሪትካ ክዝክር ከለኹ ዘምር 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 ይዝመፀኒ ዓልል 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 ይዝመፀኒ ጨድል ዝለል ዝለል ኣርካ ክፍል ተግባሪትካ ተግባሪትካ ክዝክር ከለኹ ዘምር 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 ይዝመፀኒ ዓልል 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 ይዝመፀኒ ጨድል ዝለል ዝለል ኣርካ ክፍል ዝለል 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 ኣርካ ክፍል ኧረ ዝለል ዝለል ሃሌሉያ ዝለል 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 ሃሌሉያ ዝለል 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 ሃሌሉያ ዝለል ዝለል ልባርከው ልባርከው ጌታዬ ልባርከው ልባርከው ኢየሱሴ ልባርከው ልባርከው ጌታዬ ልባርከው ልባርከው ኢየሱሴ ልባርከው ልባርከው ጌታዬ ልባርከው ልባርከው ኢየሱሴ ልባርከው ልባርከው ጌታዬ ልባርከው ልባርከው ኢየሱስ በሰማዩ ስፍራ ባረከን የረገጥኩትና ወረስከን ታዲያ ምን ልስጠው ለጌታ እስቲ ላመስግን በልልታ ታዲያ ምን ልስጠው ለጌታ እስቲ ላመስግን በልልታ ልባርከው ጌታዬ ልባርከው ልባርከው ኢየሱስ ልባርከው ልባርከው ጌታዬ ልባርከው ልባርከው ኢየሱስ ልባርከው በሰማይ ስፍራ ባረከኝ የረገጥኩትን አወረሰኝ ታዲያ ምን ልስጠው ለጌታ እስቲ ላመስግነው በልልታ ታዲያ ምን ልስጠው ለጌታ እስከ እልልታ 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 ነው ቤቴ ሞላ እልልታ ነው ውስጤ ሞላ እልልታ ነው ቤቴ ሞላው እልልታ ሃሌሉያ እልልታ ኢየሱስ እልልታ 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 ነው ቤቴ የሞላው እልልታ ነው ውስጤ የሞላው እልልታ ነው ቤቴ የሞላው እልልታ ነው ውስጤ ሃሌሉያ እልልታ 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 ነው ቤቴ የሞላው እልልታ ነው ውስጤ የሞላው እልልታ ነው ቤቴ የሞላው እልልታ ነው ውስጤ የሞላው ሃሌሉያ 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 ኣምላኸይ ብዙሕ ይውዕለቱ ይመልኣለይ ከም ትመጠን ሃብቱ
يحلوني نبلبال ملاكو يمبرني كما تمعرتو عبد بيتو أملاحي بزحي وعلتو يمل علي كمتي ما تنحتو يحلوني نبلبال ملاكو يمبرني كما تمعرتو عبد بيتو عبد بيتو عبد بيتو عبد بحرتو بحرتو عبد بيتو عبد بيتو عبد لوهاتو بلوهات عبد بيتو عبد بيتو عبد بيتو عبد بيتو بحرتو عبد بيتو عبد بيتو እግዚአብሔር ኃይለይ ይፍጥረካይ እግዚአብሔር ሲከውሐይ እርደይ መናገምየይ አምላኸይ ዘሓልመሉ ጸድዐይ ዋልታ ቅርኔ መልሓነ እግዚአብሔር ኃይለይ ይፍጥረካይ እግዚአብሔር ሲከውሐይ እርደይ መናገምየይ ዘሓልመሉ ጸድዐይ ዋልታ እግዚአብሔር ሲ አብለገ ገሩለዩ እግዚአብሔር ሲ ሰናይ ነገር ገሩለዩ እግዚአብሔር ሲ አብለገ ገሩለዩ እግዚአብሔር ሲ ሰናይ ነገር ምንም አለ ከዝናተይ ተገብራሉ ሰናይ ምንም አለ ከዝናተይ ተገብራሉ ምንም አለ ከዝናተይ ተገብራሉ ሰናይ ምንም አለ ከዝናተይ ተገብራሉ ማዓስረስዐዮ ውዕለትካ ማዓስረስዐዮ ሰናይካ ጸኒዑኒ እንዳለ ብኸመይ ከም ዝገልጾ ብኸመይ ከም ዝገልጾ ማዓስረስዐዮ ውዕለትካ ማዓስረስዐዮ ሰናይካ ጸኒዑኒ እንዳለ ብኸመይ ከም ዝገልጾ ብኸመይ ከም ዝገልጾ ማዓስረስዐዮ ውዕለትካ ማዓስረስዐዮ ሰናይካ ጸኒዑኒ እንዳለ ብኸመይ ከም ዝገልጾ ብኸመይ ከም ዝገልጾ እስካሃዲና ሃለ ማዓስረስዐዮ ውዕለትካ ማዓስረስዐዮ ሰናይካ ጸኒዑኒ እንዳለ ብኸመይ ከም ዝገልጾ ብኸመይ ከም ዝገልጾ ማዓስረስዐዮ ውዕለትካ ማዓስረስዐዮ ሰናይከ ኢየሱስ ጸኒዑኒ እንዳለ ብኸመይ ከም ዝገልጾ ብኸመይ ከም ዝገልጾ ኣብ ክንደቴ ሰናይ ዝገበረለይ ኩሉ ንእግዚአብሔር ሃሌሉያ ንእግዚአብሔር እንታይ ውለታ ክመልሰሉ ሲለሉ ኣብ ክንደቴ ሰናይ ዝገበረለይ ኩሉ ንእግዚአብሔር ሃሌሉያ እግዚአብሔር እንታይ ውለታ ክመልሰሉ ሲለሉ ሃሌሉያ ጊዜ ደሪት ነበር አይጸገምኩን አለሁ አነት ሃሌሉያ እግዚአብሔር ይመስገን ጊዜ ስለዝድርተና ነበር አነ አይጸገምኩን ብዙሕ ነይርኒ ግን ጊዜ ደሪትና ኣብቲ ጊዜ ዘይድርተሉ ኣብ ላዕላይ ሰማይ ግን ክዝምረ ማንም ሰብ ኣውጠጠዋ ይብለንን
ሙሉ መዓልቲ ክዝምር ሃሌሉያ ምስ ግዜና ክንከይድ ስለ ዘለና ግን ጎይታ ባረክ